ሰላም ጥዕና ይሃበለይ፣ ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ሕዚ ንሎሚ ዓርቢ 9 ታሕሳስ 2022 ናብ ዘደለናዮም ዜናታት ከስግረኩም፣ ፈለማ ቀንዲ ቀንዲ ነጥብታት ከስምዐኩም። ኣብ ከተማ ማይ ጸብሪ ተዓቒቦም ዝርከቡ ተመዛበልቲ ብሓይልታት ክልል ኣምሓራ ግፍዕታት ይፍጸሞም ከም ዘሎ ተገሊጹ። ኣብ ቤት ማእሰርቲ ኣርባ ምንጭ ኣብ ልዕሊ ተወለድቲ ትግራይ ዝተፈጸመ ቅትለት ብፁዕ ወቅዱስ ኣቡነ ማትያስ ኮኒኖም። ኣብ ኢትዮጵያ ድሕሪ ኲናት ትግራይ ኣብ ማእኸል ሃገር ሓድሽ ጎንፂ ይቀጻጸል ኣሎ ክብል ብሉምበርግ ጸብጺቡ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ኣብ ከተማ ማይ ጸብሪ ተዓቒቦም ዝርከቡ ተመዛበልቲ ተጋሩ ብሓይልታት ክልል ኣምሓራ ግፍዒ ይፍጸሞም ከም ዘሎ ተሓቢሩ። ቅድሚ 2 ዓመት ብዝተወለዐ ኲናት ትግራይ ኣብ ምዕራብ ትግራይ ዝነበረ ህዝቢ ብወራሪ ፋኖን ምልሻ ኣምሓራን ተመዛቢሎም ኣብ ከተማ ማይ ጸብሪ ተዓቒቦም ዝጸንሑ ኮይኖም ኣብዚ ሕዚ እዋን ግፍዕታት ይፍጸሞም ከም ዘሎ ተገሊጹ። ኣብ ከተማ ማይ ጸብሪ ኣብ ኣርባዕተ መዕቆቢ ማእኸላት ልዕሊ 29,000 ተመዛበልቲ ከም ዘለውን ሕዚ ናብተን ማእኸላት መዕቆቢ ከይኣትዉ ተኣጊዶም ፈቖዶ በረኻታት ይንከራተቱ ከም ዘለዉ ድምፂ ወያነ ትግራይ ጸብጺቡ። ኣብዚ ሕዚ እዋን ነቲ ከባቢ ሓይልታት ኣምሓራ ተቖጻጺሮሞ ከም ዘለውን ተመዛበልቲ ዝበሃል ኣይንፈልጥን፣ ድሕሪ ሕዚ ናብተን መዕቆቢ ማእኸላት ከይትኣትዉ ኢሎም ከም ዘባረርዎም መሰኻኽር ዓይኒ ሓቢሮም ይብል ጸብጻብ ድምፂ ወያነ ትግራይ። ኣብቲ ከባቢ ነቶም ተመዛበልቲ ስድራ ተጋደልቲ ኢኹም፣ ሰለልቲ ኢኹም ዝብል ሽማሽም እናሃቡ ፈቖድኡ ይርሽንዎምን ናብ ማእሰርቲ ይዳጉንዎምን ከም ዘለዉ ተገሊጹ። ነቶም ተመዛበልቲ ሓገዝ ይህባ ዝነበራ ዘይመንግስታዊ ትካላትን ሰራሕተኛታትን ተባሪሮም ንብረቶም በቶም ዕጡቓት ሙሉእ ብሙሉእ ከም ዝተዘመተ እውን እቲ ጸብጻብ ይሕብር። ብተወሳኺ እውን ሽም ቦታታትን ምምሕዳራትን እናቐየሩ መንነት ትግራዋይ ክጠፍእ ይሰርሑ ከም ዘለውን ምምሕዳር ድማ ጎንደርን ቤጋ ምድርን ዝብል ስያመ ብምሃብ ኣብ ገለ ቦታታት ድማ ናይ ባዕሎም ስፍራን ቅየራ መለለይ መንነትን ይዕድሉ ከም ዘለዉ እቲ ሓበሬታ የመላኽት። ትግርኛ ምዝራብ ኮነ ናይ ትግርኛ ሚድያ ምስማዕ ብጥቡቕ ከም ዝተኸልከለን ነበርቲ ብፍርሕን ሽቑረራን ክጭነቑ ይገብሩ ከም ዘለዉ እቶም ምንጭታት ኣመልኪቶም ይብል ጸብጻብ ድምፂ ወያነ ትግራይ። ኣብ ከባቢ ኣርባ ምንጭ ኣብ ልዕሊ ተወለድቲ ትግራይ፣ ኣብ ምብራቕ ወለጋ ድማ ኣብ ልዕሊ ሰላማውያን ሰባት ዝተፈጸመ ቅትለት ኦርቶዶክሳዊት ቤተ ክርስቲያን ኢትዮጵያ ኮኒና። ብፁዕ ወቅዱስ ኣቡነ ማትያስ ኣብ ዝሃብዎ መግለጺ፣ ኣብ ኢትዮጵያ ኣብ ቀረባ እዋን ኣብ ዝተፈላለዩ ከባብታት እታ ሃገር ብዕጡቓት ጉጅለታትን ሓይልታት ጸጥታ መንግስትን ዝፍጸም ዘሎ ቅትለት ሃዋህው ሰላም ዝዘርግን ንቤተ ክርስቲያን ዘሕዝንን ተግባር ብምባል ኮኒኖም። እቶም ፓትርያርክ ኣብ ዘውጽኦ መግለጺ፣ እቲ ናይ 2 ዓመት ኲናት ኣብ ዝተቋረጸሉን ኣየር ሰላም ክነፍስ ኣብ ዝጀመረሉን እዋን ኣብ ዝተፈላለዩ ከባብታት ሃገርና ዝፍጸም ዘሎ ቅትለት የሕዝን ኢሎም። ብመሰረት እዚ ድማ ኣብ ጥቓ ሩባ ኣባያ ኣብ ዝርከብ ቤት ማእሰርቲ ኣርባ ምንጭ፣ ኣብ ትግራይ ከተማ ዓዲ ዳዕሮ፣ ሕዚ ድማ ካብ ምብራቕ ወለጋ ዝመጽእ ዘሎ ዜና ሞትን ህልቂትን ልቢ ዝሰብርን ዘሕዝንን እዩ ክብሉ ገሊጾም። ብፁዕ ወቅዱስ ኣቡነ ማትያስ ኣብ ወርሒ ሕዳር ኣብ ከተማ ሽረ እንዳስላሰን ዓዲ ዳዕሮን ብሓይልታት ኤርትራ ዝተፈጸመ ቅትለት ሰላማውያን ሰባትን ኣብ ቀረባ እዋን ኣብ ኦሮሚያ ሆሮ ጉድሩን ወለጋን ዝተፈጸመ ቅትለት እውን ኮኒኖም። ወዲ ሰብ ካብ ምቕታል ዝርከብ መኽሰብ የለን፣ ብታሪኽ እውን ዘንቅፍ እዩ። ስለዚ ኩሎም ኣብዚ ተግባር ዝሳተፉ ዘለዉ ካብ ተግባሮም ክቑጠቡ ንጽውዕ ዝበሉ ኣቡነ ማትያስ፣ መንግስቲ ድማ ሕጊ ናይ ምትግባር ግቡኡ ክፍጽም ንጽውዕ ኢሎም። ኣቡነ ማትያስ ብዛዕባ ቅትለት እሱራት ተጋሩ ኣመልኪቶም ኣብ ዝሃብዎ መግለጺ፣ ቤት ጽሕፈት ኮሚኒኬሽን ዞባ ጋሞ ነቲ ቅትለት እሱራት ፍጹም ጌጋ እዩ ክብል መግለጺ ከም ዝሃበን እቲ ዝወጸ መግለጺ ክእረም ይግባእ ክብል ሓቲቱ ይብል ጸብጻብ ኣዲስ ስታንዳርድ። ኣብ ኢትዮጵያ ድሕሪ ኲናት ትግራይ ኣብ ማእኸል ሃገር ሓድሽ ጎንፂ ይቀጻጸል ከም ዘሎ ብሉምበርግ ጸብጺቡ። መርበብ ሓበሬታ ብሉምበርግ ሒዝዎ ኣብ ዝወጸ ሓበሬታ፣ ኣብ መንጎ መንግስቲ ብልጽግናን ህወሓትን ስምምዕነት ሰላም ብምፍርራም 2 ዓመት ዝጸንሐ ኲናት ሕድሕድ ኣብ ዝተዛዘመሉ እዋን ኣብ ማእኸል እታ ሃገር ጎንፂ ይቀጻጸል ከም ዘሎ ተሓቢሩ። ኣብ ክልል ኦሮሚያ ኣብ መንጎ ሓይልታት ጸጥታ መንግስቲ ኢትዮጵያን ግንባር ናጽነት ኦሮሞ ኦነግን ብዝካየድ ዘሎ ኲናት ሰላማውያን ሰባት ይጥቅዑ ከም ዘለዉ ኮሚሽን ሰብኣዊ መሰል ኢትዮጵያ ሓቢሩ። ዛጊድ ብኣማኢት ዝቑጸሩ ሰባት ህይወቶም እንትስእኑ፣ ብኣማኢት ኣሽሓት ዝቑጸሩ ድማ መረበቶም ገዲፎም ከም ዝተመዛበሉ፣ ኣብ ንብረት ዝበጽሐ ጉድኣት ድማ ሰፊሕ ከም ዝኾነ እቲ ኮሚሽን ኣብ ዘውፅኦ ጸብጻብ ሓቢሩ። ኣብ ትግራይ ክካየድ ዝጸንሐ ኲናት ዕልባት ምርካቡ ኣብታ ሃገር ሰላም ክመጽእ ተስፋ ተገይሩ እኳ እንተነበረ፣ ይኹን እምበር እዚ ሕዚ ኣብ ኦሮሚያ ዝካየድ ዘሎ ኲናት እቲ ዝነበረ ተስፋ ከጸልምቶ ከም ዝኽእል ብሉምበርግ ጸብጺቡ። ፖለቲካውን ቁጠባውን ጸገማት ኢትዮጵያ ኣብ ትግራይ ጀሚሩ ዝውዳእ ኣይኮነን፣ እንሆ ድማ ኣብ ኦሮሚያ እውን ቀጺሉ ኣሎ። ስለዚ መንግስቲ ፖለቲካውን ቁጠባውን ምምሕያሽ ክገብር ይግባእ ይብል ብሉምበርግ ሒዝዎ ኣብ ዝወፀ ሓተታ። ኣብታ ሃገር ኣብ ሰሜናዊ ክፋል ዘሎ ናይ ሰላም ስምምዕነት ተስፋታት ይረኣዩ ከም ዘለውን፣ ዛጊድ ድማ ግልጋሎት መብራህትን ስልክን ናብ ንቡር ንምምላስ ዝግበር ዘሎ ክያዶ ጽቡቕ ምዕባለታት ከም ዘሎ ተገሊጹ። ኣብ ክልል ኦሮሚያ ብሰንኪ ኲናት ካብ መረበቱ ዝፈናቐል ዘሎ ህዝቢ መዓልታዊ ይውስኽ ከም ዘሎ ድማ ውድብ ሕቡራት ሃገራት ይሕብር። ዝኸበርኩም ተኸታተልትና፣ ዕለታዊ ዜናታትና እዚኣቶም ይመስሉ ነይሮም። ንምክትታልኩም ክብረት ይሃበልና። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።